እንኳዕ ኸጥፉና ከም ብርኽኹና እውን ከም ዘይኽእሉ ኣርኢና የሚና ኣቦምበር ህዝባዊ ወያነ ሓርነት ትግራይ ዝኾኑ ደብረጽዮን ገብረሚካኤል ካብ ዝዛረብዎም ስዋዕት ጀጋኑ ተጋደልቲ ምልዓል መርሃ ግብሪ እውን ምትግባሩ ተፈሊጡ ኣሎ ኣብቲ ኩናት ዝተሰውኡ ኣመራርሓን ናይ ማሕበረሰብ ክፍላትን ካብቲ ቀደም ኢሎም ዝነበሩሉ ቦታ ተላዒሎም ኣለዉ ናይ ህወሓትን ናይ ግዝያዊ መንግስትን በዓል ስልጣናት ኣብ ዝተረኸብሉ ብኽብሪ እቲ ቕብሪ ተፈጺሙ ኣሎ ብበዝሒ ደቂ ህዝቢ ዋጋ ከፊሎምሉ ተባሂሉ ዝእመነሉ ጸሊሙን ከባቢኣን ዝርከብ ስዋዕት እዮም ተላዒሎም ዝበሃል ዘሎ ብተወሳኺ ድማ ናይ ሓወልቲ ምትካል መርሃ ግብሪ እውን ተኻይዱ ኣሎ ኣብኡ ካብ ዝተረኸቡ ናይ ወታደርን ሲቪል መራሕቲ ዶክተር ደብረጽዮን ገብረሚካኤል ሓደ እዮም ኣብኡ ኣብ ዝገበሮ መድረ ድማ ሰነ 21/2013 ዓመተ ምህረት ህዝቢ ትግራይን ሰራዊት ትግራይን ናብ መቐለ ተመሊሱ ከምኡ እውን መብዛሕትኡ መሬት ትግራይ ተቆጻጺሩ ዝመረጸ መንግስቲ ናብ ቦትኡ ዝመለሰሉን ንዓለም እውን ዘስደምሙሉን እዋን እዩ ነይሩ ክብሉ ተናጊሮም ብምቕጻል ባጫ ብዝመስል መልክዕ እውን ንጌታቸው ረዳ ሽሙ ከልዕልዎ ተሰሚዖም ኣለዉ ዝኸበርካ ኣይተ ጌታቸው ጌታቸው የለን ዝኸበርካ ኣይተ ኣማኑኤል ኣሰፋ ምክትል ፕሬዚደንት ጊዜያዊ ምምሕዳር ትግራይ ዝኸበርካ ህዝቢ ትግራይ ዝኸበርኩም ስድራ ስዋኣትና ዝኸበርኩም ጉዳት ኣካል ኩናት ትግራይና ዝኸበርኩም መመራርሓን ኣባላት ሰራዊት ትግራይ ዝኸበርኩም ሓለፍቲ ጊዜያዊ ምምሕዳር ትግራይ ኣመራርሓን ኣባላትን ውድብ ህወሓት ዝኸበርኩም መራሕቲ ሃይማኖትን ዓበይቲ ዓድን ዝኸበርኩም ዕዱማት ኣጋይሽ ዝኸበርኩም ህዝቢ ወረዳ ኣስገደ ዝኸበርክንን ዝኸበርኩምን ኣቀዲመ ሎሚ ኩሎም ስዋኣትና ንምዝካርን ኩናት ጀኖሳይድ ትግራይ ንምክልኻል ኣብ ጸሊሞይን ከባቢኡን ዝተሰውኡ ኣብ ዕንቃው ቃልስና ተጀመረሉ ቀደም በረኻ ሕዚ ከተማ ዝኾነ ደደቢት ኣስከሬን ስዋኣትና ዘዕረፍናሉን እምነ ኩርናዕ ሓወልቲ ስዋኣት ናይ ምቕማጥ ስነ ስርዓት ብሓባር ንምውጋን ብምኽኣልና ብስም ውድብን ብስም ውድብ ህወሓትን ሰመይን መልእክትን ተመሓላልፍ ዝለዓለ ክብሪ ይስምዐኒ በዚ ኣጋጣሚ ኣብ ትግራይን ካብ ትግራይ ወፃእን ዝርከብ ህዝቢ ትግራይ ሓድነቱ ወስጢኑ ንኩናት ጀኖሳይድ መኪቱ ድሕሪ 8 ወርሒ ሰነ 21/2013 ዓመተ ምህረት ርእሰ ከተማ ትግራይና ዝኾነት መቐለን መብዛሕትኡ ከባቢታት ትግራይና ተቆጻጺሩ ዝመረጾ መንግስቲ ናብ ቦትኡ ዝመለሰሉ ንዓለም ዘስደመመ ታሪክ ዘመዝገበሉ ዝኽሪ መበል 40 ዓመት እንኳ ኣብፅሐኩም ክብል ይፈቱ ዝኸበርክንን ዝኸበርኩምን ኣብዚ መዕረፊ ኣስከሬን ስዋኣትና ናይ ምቕማጥ ስነ ስርዓት እምነ ኩርናዕ ሓወልቲ ነቐምጠሎም ዘለና ስዋኣት ከቢድ ውግእ ጸሊሞይን ከባቢኡን ህላዊ ትግራይናን ህዝብናን ውሑስ ንምግባር ላዕላውነትናን ኩለ መዳብ ረብሓታት ህዝቢ ትግራይ ንምርጋጽ ክቡር ህይወቶም ዝኸፈሉ ስዋኣትና ንምዝካርን ሕድሮም ከም ዘይንዕብርን ቃል ነቐትወላ መዓልቲ እያ ኣብ ጸሊሞይ ዝተገብረ ውግእ ኣብ ልዕሊ ህዝብና ጀኖሳይድ ከይቕጽል ወረርቲ ንምክልኻል ህዝብና ንምድሓን ዝተኸፍለ ክቡር መስዋእቲ እዩ ኣብዚ ውግእ ጸላኢ ልዑል ኪሳራ ተሸኪሙ ዝሃደመሉን ዝተበታተነሉን ብኹናት ንህዝቢ ትግራይ ከጥፍእ ሲትረፍ ከም በርክክ ከም ዘይኽእል ደጊሙ ክሓስብ ካብ ዝገበሩ ውግኣት መኸተና ሓደ ዝጥቀስ ታሪካዊ ውግእ ጸሊሞይን ከባቢኡን እዩ ኣብዚ ናይ ምክልኻል ውግእ ዝተሰውኡ ብጾትና ካብ ኩሉ ዓይነት ዕድመ ጾታ ከባቢ ዝርከብዎም መርኣያ ሓድነት ትግራይ ኮይኖም ጭርሖኦም ትግራይ ትስዕር እዩ ነይሩ እዞም ብጾት ህዝቢ ትግራይ ብዓለም ዳግም ክፍለጥ ኣብ ምግባር ናይ ባዕሎም ገደን ግቡኡን ዝፈጸሙን እዮም ህዝቢ ትግራይ ቁፅሩ ዋላ ውሑድ ይኹን ልዕሊ ቁፅሩ ምስ ዝኾኑን ብዙሕ ሃፍትን ጋዕገል ጠምን ምስ ዘለዎም ገጢሙ ህላውኡ ዘረጋግጽ ብወታደራዊ ሓይሊ ዘይንብርከኽ ንመሰሉን ድሕነቱን ኩሉ ዝኸፍል ህዝቢ ምዃኑ ዘርእየሉ ኣብ ከይዲ ሰላም ክመጽእ ስዋኣትና ግቡኦም ፈጺሞም ዝሓለፉ ሃርበኛታት ህዝቢ ትግራይ እዮም ስዋኣትና ቅኑዕ ዕላማ ህዝባውነት ጽንዓት ሓድነትን ጠንካራ ኣመራርሓ ሒዝካ ዘይስገሩ ዝመስሉ ክትሰግር ከም ትኽእል ንዓለም ዘረጋገጹን እዮም ዝኸበርክንን ዝኸበርኩምን ሕድሪ ስዋኣት ኣይንጠልምን ማለት እዞም ብኽብሪ ዕፅምቶም ዕርፎም ዘለና ስዋኣት ዝወደቑሉ ዕላማ ተረዲእና ዓቂትና ሒዝና ዝጀመሮ ግን ዘይተመለአ ዕላማ ንምዕዋት ምቅላስ ከም ዝግባእ ስዋኣት ብጾትና
بأنا هلوات هي أو كانوا قصلون قبرهم قبوا لنا مالتي سلاز خناون نزيهم كنت ألمم كنت كدعم تاريخهم كنا مراسح أنت يكونه نزيهم زتألمه نتجراي زتألمه نزيهم زخدعه نتجراي زخدعه نزيهم نوختهم زم مراسحه نتجراين زبان زم مراسحه مهانو تردينا دموع تاريخهم كذكر كعقب كابكروتاتهم كنمهار كنورس أو كرمينا دو بزول حاولتي كنحاسوهم كنذكرهم بتجوار دمان نخدعات نتألمات بمكلاس حذرهم كنفصم كم تاب حدنا زتوسوو بحدنا بصنعاتنا زي تملوا علامات نقالس حذرهم كين تألم أبزاز ودقولا عزمتهم زعرفنا له زأكمنا له بوتا كوينهم عزونا هم زلون تردينا دقيمنا قالنا نحدث كم زين تألمهم دقيمنا نراقص يقبأ زخوركم كم زفلت دحر ما ختلت اللي موين زقصلوا كبرت وقعاتن هذو تقراي بخوينات كم زي يتأفت راح نتيكونه كم زي بركخ نقول لك جلس مسخونه باش ما قلت منجست أمريكا حبرة أفريقيا إيجاد دو أفريقيا كينيا نيجيريان كانوا تنسم عندهم مال تسابوا أبريتوريا فريمي يهونم برك شاولو مهزونا كورت أيوسن تمازابلا تسدد حزبنا نبربتون جزءاتنا يتملسن كانوا تقدست قديات السمعون يتفصمون كابز حليفو منجست إثيوبيا بخبان عصوان حزب تግራይ ናብ ተወሳኺ ማሕበራዊ ኢኮኖሚያውን ፖለቲካውን ጸባ ዘእቱ ስጉምታት በመውሳድ ትሕዝቶን መንፈስን ስምምዕ ዝጻብኡ ምንቅስቃሳት ኣብ ምክያድ ይርከብ ብምዃኑ ውድብና ህወሓት ከም ፈራሚ ስምምዕ ፕሪቶሪያን ሁሉም ዝምልከቶም ኣካላት ብዘይ ምቁራጽ ብስምምዕ ፕሪቶሪያ ዘይተፈጸሙ ጉዳያት ክፍጸሙን ንስምምዕ ፕሪቶሪያ ዝጻብኡ ተግባራት ደው ክብሉን ክእረሙን እናፍለጠ ዝመጸ ኮይኑ ሕዙን ብዘተን ሰላማዊ መንገድን መፍትሒ ክረክብ ቀጻሊ ጻዕሪ እናካየደ ይርከብ نايز تمزابلون تسددون حزبنا نامربتهم مملاس غزيو زحالفه وراي بمخانو ابزي يله غزي كغبر كال كلن مغبار للو كله حادነት ትግራይ በመስጣም ኩልና ዘዓለ ጻረብ እንገብረው ለዋን ከምዘልና ተረዲና ኩልና እጃምና በሐላፍ ክንጻወት ይገባ ዝኸበርክንን ዝኸበርኩምን ውድብና ህወሓት ሰራዊት ትግራይናን በሐበሻ ትግራይናን በዝማዓልቲ ያጽምት ስዋአትና በኽብሪ ከዓርፉን مسرت حاولت انت نعمتن كويناه دلينا انت يكونس لعلاونة جزاتنا وحسن مقبارن تمزابلتنا بمسرت سمع بروتران وملاسن حادنتنا حيلنا سلامون بوليتكاون قالسنا نقصل مخاننا نقول فتاوي قالسنا دلاي سلامنا دقيمناون نزها ندلي سلازخونه حزون عالم لهم محبرسب حبرات افريقيا اوروبا حبرات ايجادن امريكان سمع بروترا تغورا خوون اجامون كوفيو دقيمنا نصوع حزب تراي لعل سلام مرغغانا نور مملاسن قدامنا زبا غداي سلازي يله سلامنا زو حسو منقساسات مس كلهم حزبታት ዘሳልጥ ሰላም ከባብና ዘጠናኸር እንበር ኣብ ልዕሊ ማንም ህዝቢ ዘቀናዕ ሸርሕ ከም ዘይኮነውን ክፍለጥ ይግባእ ሕድሪ ስዋዕትና ይንዕብርን ክብርን መጎስን ጅጋን ስዋዕትና ትግራይ ትስዕር ይቕኒልይ ብዝለዓለ መራ ንቀበሎም يعنينا أمودأتا مكتل بريزيدنت جزام محدار تقرأين مكتل بومبر ودبنا ودو حوحاتن كور تقرأ لي أمان إلى صفا بزل على كبرنا مدرسة لي نجزام محدار من أطلع حلفنا نانا يم سرح مبرحونا زغوركا دكتور دبرسين قبر ميكائيل أبو بومبر ودبنا زوايا نحرنا تقرأي زغوركا تقرأ جنرال فسا كيدانو حلافي بيرو سلام سطان تقراي زخبركي تقرأ لي تفتلور قبل اغزابير حلافي توانا بي صحفت ودبنا زوايا نحرنا تقراي زخبركا تقرأ لي ولد ابرها قبل صادق اما حداري زوا سمين معراب تقراي